እንተኾነ ሰብኣይ ሰብኣይ ክኸውን ኣለዎ። ኣብ ዝኾነ ሰዓትን ግዜ ጓል ኣንስተይቲ ንብዓት ወዲ ተባዕታይ ክትርኢ የብላን እዩ ዝብል ክንዲ ዝኾነ ንውሽጡ ቆርጢሙ ስቕ ክብል ተቓለሰ። ምስ ንብዓት በቃ ተሓናነቕ ኮነ። እንተኾነ ልዕሊ ዓቕሙ ኮይኑ ንብዓት ስዒሩ ኣብ መእግርቱ ፍርሽሕ ክብል መጻእኹ ራሄላ እንዳበለ ካብቲ ኮፍ ኢልዎ ዝነበረ እምኒ ብድድ ኢሉ ካብ ቅድሚኣ ረሓቐ። ኣታ ዳኒ ሓወይ ደሓን ዲኻ ምስ በለቶ ኣይመለሰላን ግና እንታይ ክድሕን ደኣ ዓለሙ ህይወቱ ብሌን ዓይኑ እኮ እዮም ክምንጥልዎ ዘቀዳድሙ ዘለዉ። ነብሱ ኣረጋጊኡ ተመልሰ እሞ ሽንተይ መጺኒ እኮ እዩ ምስ በላ እሞ ኣካይድኒ ዘይትብለኒ ምስ በለቶ ደሓርከ ኣብ ሽቓቕ ኣጽየ እንተጸጋዕኹ ምስ በላ ኣታ ስዲ እንዳበለት ኣብ ርእሱ ናይ ፍትወት ጠፍ ኣበለቶ። እሞ ኣታ ራሄላ ሽኮር መወዳእቱ ደኣ ናትና ነገር እንታይ ክኸውን ምስ በላ ናትና ነገር ደኣ እንታይ ዝኾነ የብሉን ዳኒ ሓወይ ኣነ ካብ ጎንኻ ንኸየፍለ ቃል ኣትወልካ። መሬት ክንዲ ዝጸልመተ ይጸልምት፣ ሰማይ ምድርን ይላገብ፣ ዋላ ንምንታይ ኣንጭዋ ናብ ድሙ ዘይትቅየር፣ ፈጺመ ካባኻ ኣይክፍለን እየ ምስ በለቶ፣ ይኣምን ራሄላ ሽኮር ክብላ እኳ እንተደለየ ግዳስ፣ ንምንታይ ኣንጭዋ ናብ ድሙ ዘይትቅየር ዝበለታ ስለ ዘስሓቐቶ፣ በቃ ሰሓቑ ክቋጸር ኣይከኣለን። ናይ ብልቡ ከብዱ ክሳብ ዝፈሓስ ስሒቑ። ስክ ክብል እውን ደጋጊሙ እንተፈተነ እኳ ስለ ዝኣበዮ፣ ንሳ ብኢዳ ገይራ ኣፉ ሓቲማ ብሓይሊ ስቕ ዘበለቶ። ዘስሕቕ ዘረባ ኣይተዛረብኩን፣ ብጥዕንኡ ድዩ እንዳበለቶ ብኣግርሞት ካብ ምዕዛብ ኣይኮረተን። እዋይ ራሄላ ሽኮር፣ ከም ሎሚ ብህይወተይ ስሒቐ ኣይፈልጥን። ኣታ ሓወይ፣ እንታይ ዘስሕቕ ዘረባ ሰሚዕካለይ እሞ ማዕረ ክንድዚ ምስ በለቶ፣ ኣንጭዋ ናብ ድሙ ዘረብኡ ከይወደአ ሰሓቕ ስለ ዝመጾ ከም ብሓድሽ ደርጎኾ። ረኣዮ እሞ መሓዛይ ከመይ ኢሉ ይስሕቕ ኣሎ፣ ልዋም እያ ምስ መሓዛኣ ትዛረብ ዘላ። ከመይ ዝኣመሰለት ጓል ረኺባት፣ ምጭውቲ ጓል ረኺቡ ደኣ ክስሕቕ እምበር እንታይ ደኣ። እዝስ ኣስናኑ ደኣ ይደርቀማ እንዳበላ ሰላም ምባል ገዲፈን ናብ ክፍለን ደኣ ኣምርሓ። ኣታ ዳኒ ሓወይ፣ ከምዚ ክትስሕቕ ርእየካ ኣይፈልጥን። እንታይ ኮይኑ ኢለ ከመይ ክሓስብ ከም ዝጸናሕኩ ኣይትሕተትኒ። ንዓና በል እንታይ ደኣ መጸበቒና ይግበሮ እንዳበለት ካብቲ ኮፍ ዝበለቶ ተሲኣ ኢዳ ሰደደትሉ። ንሱ እውን ነቲ ልስሉስ ኢዳ ጨቢጡ ብምትሳእ ተተሓሒዞም ንኽፍሊ። ራሄል ጸጉራ ብፋሕ ብትኑ ከም ኣእምሮኡ ዝሰሓተ ሰብ ጸርጸር እንዳበለት እንዳ ዳኒ ገዛ ኣተወት እሞ፣ "ማማ፣ ማማ፣ ዳኒ ኣበይ ኣሎ? ዳኒ፣ ዳኒ" እንዳበለት የማን ጸጋም ኣብታ ጸባብ ክፍሊ ኣቕባሕበሐት። ኣደ ዳኒ ድሮ ብስንባደ ካብታ ቡን ንከተፍልሕ ኮፍ ዝበለታ ኩርሲ ተሲኣ ነበረት። "ኣቲ ራሄል ጓለይ፣ ደሓን ዲኺ? እንታይ እዚ ጸጉርኺ? እንታይ ጫማኺ ወረ በበይኑ? ኣቲ ጓለይ ብርኽቲ፣ ኣይደሓናን ዲና?" ምስ በለታ፣ "ዳኒ ኣበይ ኣሎ? ገዛ ኣትዩ ድዩ?" ምስ በለት፣ "ኣለ እዛ ጓል ሕድእ በሊ። ዕምባባ ከምጽኣለይ ናብ ድኳን ልኢኸ ኣለኹ፣ ክመጽእ እዩ" እንዳበለት ከላ፣ "ኣተደ፣ ፍርቂ ርብዒ ኢልክሲ ክትልእኽኒ? ርኣያ እስከ ሰለስተ ፍረ" እንዳበለ ንገዝኡ እቱ ምስ በለ ብዝረኣዮ ነገር ሰንቢዱ፣ ነታ ፍርቂ ርብዒ ክብላ ዝጸንሐ ብወረቐት ተጠቕሊላ ዝነበረት ዕምባባ ፈንዩ ናብ ራሄል ውትፍ በለ እሞ፣ መላእ ኣካላታ እንዳተዓዘበ ደሓን ምዃና ሓተታ። "ንዓናይ ደልየካ ኣለኹ፣ ዘረባ ኣለኒ" ኢላ ብኢዱ ሒዛቶ ወጸት እሞ፣ "ስምዓ ዳኒ፣ ሰብኣይ ኢኻ ምሽ? ናይ ሰብኣይ ስራሕ ክትሰርሕ ኣለካ። ገዛይ ኣምሪሮም እዮም ዘለዉ። ነገራት ዝተወደአ እዩ ዝመስል። ክትከስረኒ ዘይትደሊ እንተኾይንካ ናይ ሰብኣይ ስራሕ ስራሕ" ምስ በለቶ፣ ስለ ዘይተረድኦ ቀባሕባሕ እንዳበለ እንታይ ትብል ከም ዘላ ምስ ሓተታ፣ "እንታይ እንታይ ደኣ? ኣጥንሰኒ ይብለካ ኣለኹ" በለቶ ጥሪኣ። "ኣነ ካባኻ ተፈልየ ክነብር ኣይክእልን እየ። ካባኻ እንተ ጠኒሰ ፈትዮም ከይፈተዉ ክቕበሉኻ እዮም ምስ በለቶ፣ ምስ ቀልባ የላን ስለ ዝበለ ክትረጋጋእ ሓበራ። ንሳ ግና ክትረጋጋእ ኣይተርኣየትን። ይጻወት ኣለኹን ዳኒ፣ ናይ ብልቢ እየ ዝዛረበካ ዘለኹ። ከም ጽልልቲ መሲለ ብዘይ ልበይ መጺአ ዘለኹ ነቲ ዝበሃል ዝነበረ ሰሚዐ ክነብዕ ስለ ዝጸናሕኩ እዩ። ሕጂ ዝበልኩኻ ትፍጽም ዲኻ ዋላስ እንታይ? ምስ በለቶ ዓይና እንዳፍጠጠት፣ ኣቲ ራሄላ፣ በጃኺ ተረጋግኢ። ካልእ ዝሕሰብ እንተሎ ክንሓስብ እምበር ኣነ ነዚ ትብልዮ ዘለኺ ፈጺመ ኣይውዕልን እየ ምስ በላ፣ እሞ ኣታ ዳኒ ሓወይ፣ ካባይ ተፈሊኻ ክትነብር ዓቕሚ ኣለካ? ጽባሕ ንግሆ ግና ክትጠዓስ ኢኻ። ኣነ ባዕለይ ዘይሕተት ካብ ባህልና ዝወጸ ነገር ደፊረ ዝሓተካ ዘለኹ። በጃኻ ሰብ ዝብለካ ስማዕ እንዳበለት ጫጭ ብምባል ተተሓዘቶ። ብጣዕሚ ደንገጸላ። ከብዲ በልዐቶ። ይውጻላ ኢሉ ስቕ ኢሉ እንዳረኣየ ከሎ፣ ኣታ መዕገርገሪ ቆልዓ፣ እንታይ ኢኻ ትብላ ዘለኻ ነዛ ጓል? ጎረቤቱ ዘላ ሰበይቲ እያ ትዛረብ ዘላ። ከምኡ ዘይኮነ ምስ በላ፣ ደሓን እርእየልካ ኣለኹ። ጽናሕ ጥራሕ ነዴኻ እንተዘይነጊረያ እንዳበለት መንገዳ ክትገብር ክትብል፣ ንሱ ዝገበረ የብሉን ምስ በለት ራሄል ንብዓታ ስቕ ክተብል እንዳፈተነት፣ ኣይ ናይ ሎሚ ቆልዑ ዶ? ሕራይ በሊ፣ ዘረባ ከይወሰኸት ትም ኢላ ደኣ መንገዳ ገበረት። እሞ በቃ ዳኒ ሓወይ ሒዝካኒ ጥፋእ ምስ በለቶ፣ ኣቲ ራሄላ፣ ናበይ ሒዘኪ ክጠፍእ? እንታይ ሒዘኸ ክንጠፍእ ምስ በላ፣ ናይ ገንዘብ ጸገም የብሉን፣ ጥራሕ ንስኻ ሕራይ በለኒ ምስ በለቶ፣ ራሄላ ሽኮር፣ ኣመና ከም ተፍቅርኒ ይፈልጥ እዩ። ኣነ እውን ከምኡ ግና ብሕማቕ ነገር ክውነካ ኣይደልን ምስ በላ፣ ክላ ንስኻ ስቕ ኢልካ ኢኻ። እሞ ኣነ እንታይ ይኹን? ቁሩብ ኣየደንግጸካ? ረኣየኒ እስከ እንታይ ይመስል ኣለኹ? ምስ በለት፣ ኣሕ እንዳበለ ኣብ ምስትምሳል ኣተወ። ኣታ ኣብ ገሊኡ እንዳ ወርቂ ዶ ኣትየ ክዘምት፣ ምስክነይቲ ቆልዓ እምበር ተሳቕያ። ኣታ ድኽነት ክንደይ ይኸፍእ እዩ። ኣታ ምስኣን ክንደይ የሰልቹ። ኣሕ፣ ኣነ ብኻ ዘይተላለኹ። ኣሕ፣ ኣነ ዳኒ ኣብ ምንታይ መንቀራቕሮ ኣትየ ኣቱም ሰባት። ምስ ነብሱ እንዳተባእሰ ከሎ፣ ዳኒ ሓወይ፣ ሕሰበሉ ግዜ የብልናን። ኣነ ፈጺመ ከይረኣኹካ ክውዕል ኣይደልን እየ። በጃኻ ዳኒ ሓወይ ገለ ግበር፣ በጃኻ ዳኒተይ። ዓይኑ ዓይኑ ምስናይ ተስፍኣ ንብዓት ቆጻጺራ ጠመተቶ። እንታይ ከም ዝገብር መመሊሱ ሕርብት በሎ። ንብዓት መጺኡ እውን ኣብ ቅድሚኣ ክነብዕ ዘይደሊ ክንሱ ስዒርዎ በቃ ተሓቋቒፎም ጫጭ በሉ። ሰባት ጸጸኒሖም በቲ ቆም ይሓልፉ ነበሩ፣ ግና ኣብ ናቶም ዓለም ስለ ዘለዉ መን ሓሲብዎም እዩ። ጸኒሖም ግና ካብ ሕቕፎኦም ተፈላለዩ። ንገለ ካልኢታት እውን ኣብ መንጎኦም ስቕታ ሰፈነ። ዳኒ ሓወይ፣ በቃ ኣፋኑኒ፣ ይቕሬታ ከኣ ኣይትሓዘለይ። ዘይኮነ ኢለ ምሽ ካብ ዓቕሊ ጽበት ዝተላዕለኩ እዩ ክትብል ነቲ ስቕታ ሰበረቶ። ደሓን ራሄላ፣ ንስኺ ጥራሕ ኣይትጨነቒ፣ ፈጣሪ ኣሎ ድያ ትብል ኣደይ? ፈጣሪ ኣሎ ራሄላ ሽኮር። ነዚ ንጽህ ልብና ይርእዮ ይኸውን፣ ንዓናይ እንታይ ደኣ እሞ እንዳበለ ከፋንዋ ብግስ በለ። ራሄል ካብ ዳኒ ተፋንያ ማዕጾ ካንሸሎኣ ከፊታ ክትኣቱ ክትብል ሓዋ ክወጽእ ፊት ንፊት ተራኸቡ። እንተኾነ ኣብቲ ሰዓት ኣብ ዓለም ትጸልኦ ሰብ እንተሃልዩ ሓዋ ሚኪ ስለ ዝኾነ ሰላም ክትብሎ ኣይመረጸትን። ከምዛ ዘይትፈልጦ ድፍእ ኣቢላቶ ንቕድሚኣ ዘበለት። ነዚ ዝረኣየ ሓዋ፣ ኣቲ ቆልዓ ሰብ ሰላም ኣይትብልን ዲኺ ምስ በላ፣ ይምልከተካ? ከም ሓራስ ነብሪ ተወርዊራ ምዕባይ ሓዋ ምዃኑ ረሲዓ ኣብ ኣፉ ተወቲፋ ክትጥሕሮ ቁሩብ ተረፋ። ሓይሊ ፍቕሪ'ዩ ከምኡ ዝገብራ ዘሎ እምበር ወሪድዋ ከተኽብሮ ከማን መዓት እያ። ኢሂ ደኣ ወረ ኣበይ ኢኺ ጸኒሕኪ? እንታይ ትመስሊ ኣለኺ ምስ በላ፣ እንታይ ይምልከተካ? እንታይ ይግድሸካ? ምስ በለቶ፣ እዛ ቆልዓ ምስ ጥዕናኣ የላን ስለ ዝበለ፣ ናብ ደገ ምኻዱ ገዲፉ ንውሽጢ ገዛ ቀዲሙ ኣተወ። ዘረባ ከይወሰኸት ኣብቲ ሳሎን ከይዳ እራፋእ ድሕሪ ምባል ምስቲ በበይኑ ጫማኣ እግራ ኣብቲ ናይ ሳሎን ጣውላ ሰቒላ ሪሞት ካብ ጎና ኣልዒላ ቲቪ ወለዐት። ነዚ ኩሉ ክትገብር ሓዋ ተገሪሙ ይሪኣ ነበረ። ጸኒሑ ግና፣ "ኣታ እንታይ ኢኺ ተርእይና ዘለኺ? እግርኺ ባቡር ድዩ?" ምስ በላ፣ "ይምልከተካ?" ክትብል እያ ሕጂ እውን መሊሳትሉ። ኣነ ዶ ኢሉ ብጽፍዒት ከላድዳ ክብል ግና፣ "ነጊረካ ኣለኹ፣ ነዛ ቆልዓ ከይትትንክፋ" እንዳተዛረበት ናብኦም ገጻ ኣዲኡ መጸት። "እሞ ትርእያ እንዲኺ ዘለኺ" ምስ በላ፣ ራሄል ጓለይ፣ "ኣይደሓንና እንዲና" ምስ በለት፣ "ምሳኹም እንታይ ደሓን ኣሎ?" ኢላ ነቲ ኣብ ጣውላ ፍሩታ ሒዙ ንዝነበረ መትሓዚ ፋሕ ብትን ኣቢላቶ ናብ ክፍሊ ኣምርሐት። ኣዲኣ ጓላ ከይጽላ ስለ ዝፈርሐት፣ ቋቂ ምስ ወዳ ተተሓዘት። ራሄል ንዕለቱ እያ በቃ ጠባያ ተቐይሩ። ነብሳ ኣይትኣሊ፣ ካብቲ ናይ ሕርሲ ተብኩር፣ ኣብቲ ገዛ ንብረት ትሰብር፣ ብጀካ ንሰራሕተኛ ገዝኡ እምበር ንምሉኦም ኣዲኣ ይተርፍ ሓዋ ኣቦኣ ንኩሎም ትጸርፎም ኣይትሰምዑን እዮም። ከም ሰብ ክትበል ኢላ ዝኾነ ትጅምር እሞ ዝጀመረቶ ከይወደአት ናብ ካልእ ተብል። ቲቪ ክሳብ ገዛ ክጭደድ ዝደሊ ዓው ተብሎ። ደርፊ ወሊዓ ኣብቲ ሳሎን እንዳነጠረት ትዘልል። እንታይ ከ ዘይትገብር? ኣዲኣ ጓለይ ገለ ኮይናትኒ ኢላ ትገብሮ ጠፊእዎም። ናይ መዓልታይ ህይወታ ብኽያት ጥራሕ እዩ ኮይኑ። ራሄል ሓንቲ ትሕጎሰላ ሰዓት ምስ ዳኒ ክትራኸብ ከላ ጥራሕ እዩ። ዳኒ ድማ ዋላ እኳ ኩሉንትንኣ ክትህቦ ደጋጊማ ሓቲታቶ እንተኾነት ኣቕቢጽዋ እዩ። ኣቲ ራሄል ጓለይ፣ እንታይ ክትኾኒ ዘለኺ? ንእባ ከም ሰብ ኩኒ በጃኺ። ራሄል ጓለይ፣ ኣዲኣ ትዛረብ ዘላ፣ ኣነ ዝኾንክዎ የብለይን። እንተኾይነ ድማ ብሰንክኹም እዩ። ካብ ዝፈትዎ ሰብ ፈሊኹም ክተርሕቑኒ ወዲእኹም ኣለኹም ምሽ? ክትፈልጡ ኸኣ መድሓኒተይ ንሱ ጥራሕ እዩ። ካብቲ ሳሎን ተሲኣ ብምኻድ ካብቲ ፍሪጅ ቢራ ስሒባ መጺኣ ብስና ክትከፍቶ ክትቃለስ ዝረኣየት ኣዲኣ ከም ንፉዕ ሓላዩ ልዳ ተወርዊራ ካብ ኢዳ ቦግ ኣቢላ ድሕሪ ምምንጣል፣ ኣቲ ራሄል ጓለይ፣ እንታይ ኢኺ ትገብሪ ዘለኺ? በጃኺ እባ ጋሕ ኢለ ከይመተኪ። ማማ፣ ሃብኒ፣ ኣይሰማዓክን፣ ሃብኒ ጥራሕ። ስሚ ሰትየ ከማን ጋሕ ክብል እየ፣ ሃብኒ እንዳበለት ክትምንጥላ እንዳተቓለሰት ከላ፣ ኣቦኣ ብደገ ጸኒሑ፣ እንታይ ኢኺ ትገብራ ዘለኺ ክብል ብዓውታ ተዛረበ።